ሰላም ዓለይኩም ወረሕመቱላሂ ወበረካቱ። ድምፂ ይስማዕ ኣሎ? ሰላም ዓለይኩም ወረሕመቱላሂ ወበረካቱ። ቅድሚ ምጅማረይ ድምፂ ከረጋግፅ እሞ፣ ሎማዓንቲ ብዩቱብን ብፌስቡክን ይለቅቕ ዘለኹ። ድምፂ ፅቡቕ ኣሎ? ፅቡቕ ኣሎ መስለኒ። ኣይ ምልክት ኣይሃብኩምን። ኦኬ፣ ፅቡቕ ኣሎ። ኦኬ። بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኩልኹም ኣብ ዝሃለኹም ኣሊኹም፣ እንሻኣላ ብሰላምን ብቅሳናትን ኩሉ ኩነታትኩም ክህሉ ንረቢ ይልምን ማለት እዩ። ጠብዓን፣ ምስዚ ኣሕዋል ኣብ ዓለም ዘለናዮ ኩሉ ናይ እስላማይ ሓውና ዘተሓሳስብን ዝሕስብን ክኸውን ከሎ፣ ላኪን ኣላሁ ሙስተዓን፣ እንታይ ክግበር ኮይኑ፣ ኩላትና ዱዓ ኣይንረስዕ። ብዛዕባ ዝተፈላለዩ ሽግር ኣስላማይ ዘጋጥሞ ዘሎ ኩሉ ዓለማትና ማለት እዩ፣ ብዱዓ ክንረሳሳዕ የብልናን። ለኣኑ ኣልሙእሚን ኣኹ ልሙእሚን፣ ያዕኒ ሓደ ሙእሚን ነቲ ካልኣይ ሓዉ ሙእሚን እንድሕር ብዛዕባኡ ዘይግደስ ኮይኑ፣ ስብሓንላህ፣ ረሱል ሰለላሁ ዐለይሂ ወሰለም ከምቲ ዝበለና፣ መን ለም የህተም ቢኣምሪ ልሙእሚኒን ፈለይሰ ሚንሁም። ጠብዓን፣ ብዙሕ ግዜ፣ ስብሓንላህ፣ ብጣዕሚ ኣብ ኢድካ ምንም ዘየለ ኮይኑ ይስምዓካ፣ ምንም ክንገብር ኣይንኽእልን። እቲ ኣሕዋል ሓደ ሓደ ግዜ ካብቲ ኢድና ወይ ካብቲ ዓቕምና ዝዓበየ ክኸውን ከሎ፣ ኩላትና ሽግር ይስምዓና እዩ ውሽጥና። ወላኪን እቲ ጭንቀት ንባዕሉ ምስማዕና፣ እቲ ብኣቶም ምሕሳብና፣ በቲ ክእለትና፣ ያዕኒ ኩሉ ዋሕድ ኣኪድ እቲ ሓደ ምናልባት ዝያዳ ክኽእል ይኸውን፣ እቲ ሓደ ቁሩብ ከቕርብ ይኽእል። በቲ ዝኽእሎ ግን ኩሉ ሰብ ዓቕሙ ማለት እዩ፣ ምስቲ ተሸጊሩ ዘሎ ኣስላማይና፣ ኣብ ዓለም ሙሉእ ዘሎ ሓውና ማለት እዩ። ንዕኡ ኩሉ ግዜ ክንሓስበሉ፣ ካልእ ይትረፍ፣ ያዕኒ ካብኡ፣ ካብ ዱዓ ዝበልጽ የለን ማለት እዩ፣ ዱዓ ንገብረሉ። ለኣኑ ኣላህ ስብሓን ወተዓላ ናይ ሓደ ሓው ኣስላማይ ፊ ዛህሪ ልገይብ ሙስተጃብ ማለት እዩ። ጠብዓን ብዙሕ ኣሕዋል ኢኻ ትርኢ ኣብዚ እዋን እዚ፣ ነስኣሉላህ ሰላማ፣ ነስኣሉላህ ሰባት። ላኪን ከምቲ ረሱል ሰለላሁ ዐለይሂ ወሰለም ዝበለና ማለት እዩ፣ ያዕኒ በደአ ዲኑ ገሪበን፣ እዚ እስልምና እዚ ክጅምር ከሎ ገሪብ እዩ ነይሩ፣ ያዕኒ ሓድሽ ነገር እዩ ነይሩ ማለት እዩ። ወሰየዑዱ ገሪበን ኢሉ ረሱል ሰለላሁ ዐለይሂ ወሰለም። ክመጽእ ግዜ ከኣ እዚ ዲን እዚ፣ እዚ እስልምና እዚ ንብዙሕ ሰብ ገሪብ ይኸውን ማለት እዩ። ገሪብ እንታይ ማለት እዩ? ያዕኒ ብማዕና እቲ ኣሕዋል ናይቲ ኣስላማይ፣ ናይቲ ዲን ኩሉ ነገርሲ፣ ኩሉ ነገር ዝገርም ይኸውን ማለት እዩ። ሕጂ ክንሪኦ እንከለና ከኣ ካብዚ ኩሉ ዓለም፣ ኩሉ ዝጥመት፣ ኣብ ዓይኒ ዝጥመት ኩሉ ኩነታቱ ማለት እዩ፣ እቲ ኣስላማይ ክኸውን ከሎ፣ ያዕኒ ንብዙሕ ሰብ፣ ንብዙሕ ኢማኑ ደዒፍ ዝኾነ ማለት እዩ፣ እዚ ነገር እዚ ከጠራጥሮ ይኽእል እዩ። ገሊኡ ሰብ ንምንታይ እዩ ረቢ ስቕ ኢሉ ዝርእየና ይብል፣ ገለ ይብል፣ ሓታ ካብቲ ዓቂዳ፣ ካብቲ ረቢ ዝበሎ ክንብል ዘይግባኣና ነገራት ከማን ይብል ማለት እዩ። وهذا طبعا لا يجوز، لأنه ኣላህ ስብሓን ወተዓላ ሕክማ ኣለዎ ንኩሉ ነገር፣ ግዜ ኣለዎ። ላኪን ንሕና ናይ ግድን ናይ ባዕልና ክንገብር ኣለና ማለት እዩ። لأنه ኣላህ ስብሓን ወተዓላ እንታይ ኢሉና? إن الله لا يغير ما بقوم حتى يغيروا ما بأنفسهم። ንሕና ባዕልና እንድሕር ዘይተቐየርና፣ ክንቅየር ኢልና እንድሕር ዓዚማ ዘይጌርና፣ እቲ ኩነታትና ከማነይ ኣይቕየርን ማለት እዩ። እንዳገደደ እንዳገደደ ክኸይድ እንተዘይኮይኑ፣ እንዳሓሻ ኣይከይድን እዩ። ዓንተወይ ይርኢ ነይረ፣ ስብሓንላህ፣ ኣብቲ ፌስቡክ ኣብ ሓደ ክሊፕ ማለት እዩ፣ ሓንቲ ኡስራ፣ ያዕኒ ስብሓንላህ፣ ኡስራ ኣቦ ምስ ኣዲኦም፣ ምስ ደቆም ማኪና ገይሮም እንዳኸዱ ከለዉ፣ ያዕኒ ሸይ ዩፍርሕ ተልጅ ሓቂቀተን፣ ያዕኒ ዩስልጅ ኣሰድር ማለት እዩ፣ ዓፍወን፣ ያዕኒ የሕጉሰካ ብጣዕሚ። ኣቦኦም እንዳቀርአ ቁርኣን፣ እቲኦም ደቁ ኣብ ድሕሪት ኮይኖም ይቕበልዎ ሚክሮፎን ገይሮም። ያዕኒ ሙትዓ፣ ሙትዓ፣ ስብሓንላህ። ሙምኪን ካልእ ዓኢላ ሙዚቃ እንዳሰምዐት ትኸይድ ትኽእል። ላኪን እዚኦም ግን ስብሓንላህ ቁርኣን ፊ ሓያትህም ኣህም ሸይ ስለ ዝኾነ፣ ኩላቶም እቲ ቁርኣን እንዳስተምትዕዎ፣ እንዳቀርእዎ፣ እንዳጀወድዎ ክኸይድ ከሎ፣ እቲ ኣቦ ከኣ ማሻኣላህ ዓለይህ፣ ያዕኒ ንዕመል ኣብ ወንዕመል ቃኢድ፣ እቲ ወላዲ ደስ ይብለካ። ያኒ ከምስታት ክትርኢ ከለካ ተስፋ ትገብር። ያኒ ኣዱንያ ብኸይር ትብል፣ ረቕሞ ኩሉ ዝሩፍ ስዑባት ዘሎ ብዛ ዓለም ንሪኦ ዘለና ማለት እዩ። ከምስታት ክትርኢ ከለካ ትሕጎስ፣ ስብሓንላህ፣ ኣዱንያ ብኸይር። ያኒ ኩሉ ኡስራ ሙስሊማ እንድሕር ናብቲ ልክዕ ሸርዕ ዝብሎ እንድሕር ከይዳ ጀሚራ፣ ኩላትና በብሓደ ክንቅየር ከለና ማለት እዩ። እቲ ኡሰር ትቕየር፣ እቲ ዓዋኢል ይቕየር፣ እቲ ፋሚሊ ይቕየር፣ እቲ ሙጅተማዕ ይቕየር፣ ቀስቀስ እንዳበለ ናብ ፅቡቕ እንዳተቐየረ ይኸይድ ማለት እዩ። ፈንሕና ጠብዓን ኩሉ ግዜ እቲ ቅድዋ ናህና ረሱል ሰለላሁ ዐለይሂ ወሰለም ስለ ዝኾነ ከዓኒ ብዛዕባኡ ንክንፈልጥ፣ እዚ ጠብዓን መበል ሳልሳይ ክፋል ይመስለኒ፣ ክንቅፅሎ ኢና፣ ወይ ራብዓይ ክፋል ክኸውን ይኽእል እዩ። ማዕለሽ ኣይረኣኽዎን ኣብ ስንታ ሽሙ። ዓላ ኣየቲ ሓል ብዝሓለፈ ብዛዕባ ሲራ፣ እንታይ እዩ ሲራ ምዃኑ ጀሚርና ነርና፣ ኣይመላእናዮን። ንዕኡ ክጅምረልኩም እየ። ጠብዓን ሲራ፣ ብዛዕባ ሲራ ክንዛረብ ስለ ዝኾንና እንታይ እዩ ሲራ ክንፈልጥ ኣለና ንቐደም። ሲራ ክበሃል ከሎ ሲራ ሓደ ሰብ፣ ሲራ ዛትያ ዝበሃል ኣሎ። ንሕና ንዓና ዝምልከተና ሲራ ከ እንታይ እዩ? تعريف السيرة النبوية لغة هي السنة والطريقة والحالة التي عليها الإنسان. أما تعريف السيرة النبوية اصطلاحا فهي علم يبحث في حياة الرسول صلى الله عليه وسلم، محمد صلى الله عليه وسلم، منذ مولد الرسول صلى الله عليه وسلم في ربيع الأول في عام الفيل إلى حين وفاته في ربيع الأول من السنة 11 للهجرة. ስለዚ ሓደ ነገር ታዕሪፍ ሲራ ክበሃል እንከሎ፣ ሲራ ማለት እዩ። እንድሕር ሲራ ንበይኑ ስቕ ኢልና ሲራ ክንብል፣ እንድሕር ሓደ ሰብ ሲራ ናይ እከለ እንድሕር ኢልና፣ ናይ ሓደ ፈላጥ ክኸውን ይኽእል፣ ወይ ናይ ሓደ ምሁር፣ ወይ ናይ ሓደ ንጉስ፣ ወይ ናይ ሓደ ተፈላለየ ክኸውን ይኽእል እዩ። ሲራ ዛትያ ብዛዕባ ንኣብነት እዚ ንበል ሓደ ንጉስ ከምዚ ገይሩ፣ ከምዚ ፍቱሓት ነይርዎ፣ ከምዚ ተዓዊቱ፣ ከም ፀላእቲ ነይሮሞ፣ ከምዚ ዝብል ሕካያታት ይሕኩዩልና ማለት እዮም። ላኪን ረሱል ሰለላሁ ዐለይሂ ወሰለም ናሃቱ ሲራ ግን ካብቲ ካልእ ሲራታት ዘሎ ፍልይ ዘብሎ ነገራት ብዙሕ ኣሎ ማለት እዩ። ንሱ ክንፈልጥ ኢና። ሕጂ እቲ ታዕሪፍ ሲራ ማለት እዩ። ታዕሪፍ ሲራ ክንሪኦ እንከለና هي السنة والطريقة والحالة التي عليها الإنسان። ሕጂ ዕሙመን ማለት እዩ እቲ ሲራ ክበሃል እንከሎ። أما تعريف السيرة النبوية فهي علم يبحث في حياة الرسول صلى الله عليه وسلم። እዚ ዕልሚ እዚ ብዛዕባ ረሱል ሰለላሁ ዐለይሂ ወሰለም መዓስ ተወሊዱ፣ እንታይ ገይሩ ኣብ ህይወቱ፣ ገዘዋት ናሃቱ፣ መዓስ ተመርዕዩ፣ መዓስ ወሊዱ፣ መዓስ ሞይቱ፣ ኩሉ ብዛዕባ ረሱል ሰለላሁ ዐለይሂ ወሰለም ኣጠቓሊሉ እቲ ጠሪቃ፣ እቲ መንገዲ ናሃቱ ዝኸዶ ዝነበረ ብዛዕባኡ ዝገልፀልና ማለት እዩ። ጠብዓን ንሕና ንዓና ዘብፅሐልና እቲ ዲን ማለት እዩ፣ እቲ እስልምና። እሱ ጥራይ ዘይኮነ ኩሉ እቲ ናይ ቁርኣን፣ ያኒ ታሪክ ቁርኣን ይኹን ወላ ኩሉ እቲ ቀሰስ ማለት እዩ ዝመፀና ብዛዕባ ካልኦት ኣንቢያታት ኩሉ عن طريق ረሱል ሰለላሁ ዐለይሂ ወሰለም እዩ። فبالتالي ንሕና እቲ ዲንና ከፋልጠና ዝኸኣለ ረሱል ሰለላሁ ዐለይሂ ወሰለም ስለ ዝኾነ፣ ናይ ግድ ናሃቱ ሲራ ከዓ ናሃቱ ህይወት ከዓ እንታይ ከም ምዃኑ ክንፈልጥ ኣለና። فبالتالي እቲ ናሃቱ መንገዲ ሒዝና ስለ ንኸይድ ማለት እዩ። እቲ ቁርኣን ከምቲ ኩሉ ግዜ ነልዕሎ ማለት እዩ፣ ረሱል ሰለላሁ ዐለይሂ ወሰለም ንዓና እሱ እዩ ኣርኣያ ናህና፣ እሱ እዩ ናህና መምህር፣ እሱ እዩ ናህና ሊደር፣ እሱ እዩ ናህና ኩሉ ነገር ማለት እዩ። ስለዚ ናሃቱ እንታይ ይገብር ነይሩ? በቲ ጠሪቃ ሰሒሓ። ጠብዓን ብዛዕባኡ ዝሕስዉ መሊኦም ኣለዉ። ንሕና እቲ ሓሶት ኣይኮናን ክንከይድ፣ እንታይ ደኣ ብዛዕባ እቲ ኣብ ሰሒሕ ዘቐመጥዎ ዑለማ ማለት እዩ። ስለዚ ህይወት ናሃቱ ንፈልጥ ማለት እዩ። منذ مولد الرسول في ربيع الأول፣ ረቢዕ ኣልኣወል ዝብል ወርሒ ማለት እዩ፣ ዓም ልፊል። እዚ ዓም ልፊል ከዓ ክንዛረበላ ኢና። ዓመት ናይ ረሱል ሰለላሁ ዐለይሂ ወሰለም ክውለድ ከሎ ግዜ ዓም ልፊል ዝበሃለሉ ካብ ሓበሻ ናብ መካ መፂኦም ከፍርስዎ ንመካ ዝደለዩ ግዜ ማለት እዩ። ዓም ልፊል ይበሃል። ዘመን ሓርማዝ ማለት እዩ። ሓርማዝ፣ ፊል ማለት ሓርማዝ ማለት እዩ። ኣብ ሱረት ኣልፊል ከኣ ኣላትና ኣብ ቁርኣን ትገልፀልና እዚ ታሪክ እዚ ማለት እዩ። إلى حين وفاته في ربيع الأول፣ ረቢዕ ኣልኣወል ዝበሃል ከኣ ዝሞተሉ من السنة 11 للهجرة፣ መበል 11 ዓመት ሂጅራ ሞይቱ ረሱል ሰለላሁ ዐለይሂ ወሰለም ማለት እዩ። ለኣኑ ንሕና ሕጂ ክንደይ ኣለና? 1440 ሂጅራ ኣለና ማለት እዩ መስለኒ። 40፣ ጌጋ ይኽልኣለይ፣ 40 ዲና 45? 40 ኢና መስለኒ፣ ዓፍወን፣ 40 ኢና ዘለና። ሕጂ ረሱል ሰለላሁ ዐለይሂ ወሰለም መበል 11 ሂጅራ እዩ ሞይቱ ማለት እዩ። እቲ ሂጅራ ከዓ ከመይ ገይሩ ተጀሚሩ ንፈልጥ ኢና ኩላትና። ረሱል ሰለላሁ ዐለይሂ ወሰለም ካብ መካ ናብ መዲና ሂጅራ ምስ ገበረ እቲ ዓም፣ እቲ ሂጅራ ኣተሓሳስባ ተጀሚሩ ማለት እዩ። ለኣኑ ንሕና ሚላዲ ኣቋፃፅራ ኣሎ፣ በዚ ናይ ቅድሚ ክርስቶስ ኢሎም ዝቆፅርዎ ማለት እዮም፣ እዚ ናይ ኤሮጳውያን። ናይ ሓበሻ ኣቋፃፅራ ናይ ባዕሎም ኣለዎም፣ ናይ ቻይና ናይ ባዕሎም ኣቋፃፅራ ኣለዎም፣ ዓመተ ምህረት ነኩል ብዙሕ ነናቱ ኣለዎ ማለት እዩ። ንሕና ከሙስሊሚን ግን ኣብ ዓለም ዘለና ኩላትና እስላም በቲ ሂጅራ ረሱል ሰለላሁ ዐለይሂ ወሰለም ካብ መካ ናብ መዲና ዝገበረሉ ሂጅራ ካብኡ እዩ እቲ ታሪክ ተጀሚሩ ማለት እዩ። ስለዚ التاريخ الهجري ይበሃል ንዕኡ ከዓ። በዚ መልክዕ ማለት እዩ፣ እቲ ረቢዕ ኣልኣወል፣ መበል 11 ሂጅራ ረሱል ሰለላሁ ዐለይሂ ወሰለም ዝሞተሉ ማለት እዩ። تتضمن السيرة النبوية نشأة الرسول محمد صلى الله عليه وسلم وحياته قبل الزواج وبعد الزواج وقبل النبوة والرسالة، وبعد النبوة والرسالة وأعمال قبل النبوة وبعدها ومعجزاته وأخلاقه، እዚ ማለት እዩ። كأخلاقه كنبي وقائد وزوج وأب وجد وسائر حياته، ليلا ونهارا، مستيقظا ونائما، مقيما ومسافرا، مريضا وصحيحا، سواء كان في مكة المكرمة أو في المدينة المنورة التي نورها الله بهجرة الرسول صلى الله عليه وسلم إليها، والموت والدفن. ሕጂ ናይ ረሱል ሰለላሁ ዐለይሂ ወሰለም እቲ ታሪኹ ሓንቲ ብሓንቲ እዩ። ቅድሚ ምስ ተወለደ፣ ድሕሪ ተወለደሉ ግዜ ማለት እዩ፣ ከመይ ከም ዝነበረ፣ ከመይ ይፍለጥ ነይሩ ረሱል ሰለላሁ ዐለይሂ ወሰለም ሲ ቅድሚ ነቢ ምዃኑ እንታይ ይብልዎ ነይሮም ብዛዕባኡ? ብዛዕባ ረሱል ሰለላሁ ዐለይሂ ወሰለም እንታይ ይበሃል ነይሩ መካ መሰለን? ምስ ተመርዓወ፣ ቅድሚ ምምርዓዉ፣ ምስ ወለደ፣ ቅድሚ ምውላዱ፣ ነቢ ምስ ኮነ፣ ቅድሚ ነቢ ምዃኑ፣ ደቂሱ፣ ተሲኡ፣ ኩሉ ሓረካ ዝገብሮ ዝነበረ ኩሉ ነገር ናይ ረሱል ሰለላሁ ዐለይሂ ወሰለም ተደዊኑ ማለት እዩ። እዚ ንዓና፣ ምኽንያቱ ንሕና፣ ንዕኡ ከኣ ሓደ እስላማይ ኣብቲ ሸሪዓ፣ ኣብቲ ሕጊ ናሃቱ ወላ ሓንቲ ዝጎደሎ ነገር የብሉን። ለኣኑ ስብሓንላህ ረሱል ሰለላሁ ዐለይሂ ወሰለም ኩሉ ዝገብሮ ዝነበረ ንሕና ጽባሕ ንግሆ ገለ ነገር ጎዲሉ ክንብል ኣይንኽእልን ኢና። ኣሃ፣ ኣብዚ ቦታ እዚስ ከመይ ገይሩ ነይሩ? ሕጂ መሰለን ዓኢሻ ረዲየላሁ ዓንሃ፣ ያኒ ዓኢሻ ዓሊማ፣ ነዞም ኩሎም ሰሓባ ትዕልም ዝነበረት ማለት እያ። ብኣኣ ዝመጸ ኣሓዲስ ኣሎ፣ ማንም ሪዋያ ዝገበሮ የለን። ኢላ ብዓኢሻ ተዘይኮይኑ፣ ንኣብነት ኣብቲ ገዛ፣ ኣብቲ ፋሚሊ፣ ኣብቲ ኢንቲም ሪሌሽን ዝነበረ ረሱል ሰለላሁ ዐለይሂ ወሰለም ምስ ኣብ ሓዳሩ፣ ኣብ ናብርኡ፣ ኣብ ውሽጡ፣ ኩሉ ዝግበር ዝነበረ፣ ለኣኑ ናይ ግድን ይምልከተና እዩ። ንሕና ኣብ ህይወትና ብዛዕባ ዝኾነ ነገር ሓላልን ሓራምን ይኣቱ እዩ ማለት እዩ። ሕጂ ብዙሕ ሕቶታት ይመጽእ እዩ ከምኡታት። ሰብኣይን ሰበይትን ከመይ ኢሎም ዓላቓ ክገብሩ ኣለዎም? ከመይ ገይሮም ክመርዓዉ ኣለዎም? ከመይ ገይሮም ክራኸቡ ኣለዎም? ቅድሚ ምምርዓዎም፣ ድሕሪ ምምርዓዎም፣ ሕቁቕ ናይታ ሰበይቲ፣ ሓቂ ናይቲ ሰብኣይ፣ ቆልዓ ምስ መጸ፣ ድሕሪ ቆልዓ፣ ድሕሪ ፍትሕ መጺኡ፣ እዚ ኩሉ ተፋሲል ህይወትና ማለት እዩ። ሙዓመላት ብምሉእ ናይ ህይወትና፣ ስብሓንላህ፣ ኣብ ሲራ ኣሎ ማለት እዩ። ንምንታይ? ንሕና ከመይ ጌርና ደኣ ንሕና ንኣብነት ሓላል ሓራም ክንፈልጥ ኣለና? መሰለን ብዛዕባ ቁስሊ ክንዛረብ እንከለና፣ ቁስሊ ረሱል ሰለላሁ ዐለይሂ ወሰለም ከመይ ገይሩ ቁስሊ ይገብር ነይሩ? ቁስሊ ክበሃል ምሕጻብ ነብስኻ ማለት እዩ። ምሕጻብ ኣካልካ ማለት እዩ። ምሕጻብ ኣካል ንሰላት ልጁምዓ ኣሎ። ምሕጻብ ኣካል ንኒፋስ ኣሎ። ዝሓረሰ ሰበይቲ ነብሳ ናይ ግድን ክትሕጸብ፣ ጠሃራ ክትገብር ኣለዋ ክትሰግድ። ሓይድ ዝመጻ ሰበይቲ ጠሃራ ክትገብር ቁስሊ ኣሎ። ጀናባ ዝበሃል ቁስሊ ኣሎ። ናይ ሰብኣይን ሰበይትን ተራኺቦም ቁስሊ ዝገብርሉ። እዚ ኩሉ ንሕና ኣብ እስልምና ኣቐሚጡልና እዩ ማለት እዩ። ለኣኑ ብዘይ ዕልሚ ዝኸውን ነገር የለን ማለት እዩ። ናይ ግድን ዕልሚ ክህልወና ኣለዎ። እቲ ሓላልን ሓራምን ክንፈልጥ ኣለና ማለት እዩ። ኣብ ርክብና ኩሉ ነገር ሓላልን ሓራምን ክንፈልጥ ኣለና። ኣብ መንጎ ውሉድን ወላድን እንታይ ዓላቓ? ኣብ መንጎ ሰብኣይን ሰበይትን እንታይ ዓላቓ? ኣብ መንጎ ጎረቤትካ፣ ምስ ጸላኢኻ፣ ምስ ፈታዊኻ፣ ኩሉ እዚ ዓላቓት እዚ ስብሓንላህ ረሱል ሰለላሁ ዐለይሂ ወሰለም ኣቐሚጡልና። ወሊዛሊክ፣ ንሕና ዲንና ጎደሎ ዝበሃል ነገር የብሉን ማለት እዩ። ካብ ማንም ምልቃሕ ኣየድልየናን እዩ። ላኪን ዝኾነ ነገር ኸይሪ ነገር ዝመጸ ሓድሽ ከኣ መሰለን ምስቲ ግዜ ዘይነበረ ኣልያት ማለት እዩ። ኣብቲ ዲን ዘይኮነሲ ኣብቲ ኣልያት ንጥቀመሉ፣ ኣይክልክለናን እዩ ክንጥቀመሉ ንኸይሪ ነገር ተተጠቒምናሉ ማለት እዩ። ለኣኑ ኣብ ዘመን ረሱል ሰለላሁ ዐለይሂ ወሰለም ዝነበረ ንኣብነት ዝጥቀምሉ ትራንስፖርት ንበል ምሳሌ ኣየር ኣይነበረን፣ ኣውቶቡስ ኣይነበረን፣ ባቡራት እዚኦም ፈጣናት ባቡራት ኣይነበራን፣ ቴሌፎን ኣይነበረን፣ ኣይፎን ኣይነበረን፣ ዋላ እዚ ሴልፎን ኣይነበረን፣ ዋላ እዚ ኩሉ ኣይነበረን። በቲ ዝነበረ ዘመን ዝጥቀምሉ ነይሩ። ኣብነት ደብዳቤ መልእኽተኛ ይልእኹ ነይሮም። ሰብ ንኣብነት ደብዳቤ ክልእኹ ከለዉ ሰብ ይልእኹ ነይሮም። ካብ ሓንቲ ደብዳቤ ሒዙ ናብ ሓንቲ ዓዲ ክኸይድ ናብ ሓንቲ ዓዲ ከብጽሓ ክንደይ ወራሕ ኣዋርሕ ይወስደሉ ነይሩ። ጋና ቴሌግራም ኣይተጀመረ ወላ ገለ ኣይተጀመረ ከሎ ማለት እዩ። ብኣዕዋፍ መልእኽቲ ብወረቐት ገይሮም ኣሲሮም ኣብ እግረን ይልእኹ ነይሮም። ያዕኒ ከምዚ፣ ንኣብነት ሕጂ ፈጣን ደብዳቤ ክትልእኽ ተደሊኻ፣ ዝያዳ ገንዘብ ከፊልካ ትልእኽ ማለት እዩ። ከምኡ ኸኣ ነይሩ። ያዕኒ እቲ ኣልያት እንዳተሓደሸ ደኣ ከይዱ እምበር ዘይነበረ ማለት ኣይኮነን። ቀደም ከማን እንድሕር ርኢናዮ ብዙሕ ነገራት ነይሩ። በኒ ኣደም ካብ መጀመርትኡ ፋሕታራይን ጻዕራይን ሓድሽ መሃዛይን ስለ ዝነበረ በብግዜኡ ይምህዝ ነይሩ ማለት እዩ። ኩሉ ነናቱ ነይርዎ ማለት እዩ። ወላኪን እቲ ኣሳስ ልኢንሳን ግን እቲ ወዲ ሰብ ግን ሓደ እዩ። ወሊዛሊክ እቲ ዲን ክኸውን ዘለዎ እንታይ እዩ? እቲ ዲን ሳብት እዩ፣ ምን ሰዋብት። ኣብ ዲን ዝቕየር ነገራት ንኣብነት እቲ ሙዓመላት፣ እቲ ሓደ ሓደ ነገራት ምስቲ ዘመን ዝኸይድ ክቕየር ይኽእል፣ እቲ ፈትዋ ናቱ ክቕየር ይኽእል ማለት እዩ። ላኪን ዓቂዳ ድዩ ምሳሌ እዚ ብዛዕባ ኣንብያ፣ ብዛዕባ መላኢካ፣ ብዛዕባ ያኒ ዒባዳት ዝበሃል ተውቂፍያ እዩ፣ ኣይቅየርን እዩ። ማንም መፂኡ እጅትሃድ ክብለና ንኣብነት ሕጂ ዓስሪ ኣርባዕተ ካብ ትኸውን ሲ ክልተ ዘይንገብራ፣ ምክንያቱ ሕጂ በቃ ስትሬስ ንኸውን ኣለና ኣይነርክብን ከምዚ ይብለካ፣ ንቕበሎ ኣይንቕበሎን ጠብዓ። ለኣኑ እዚ እጅትሃድ ባጥል እዩ፣ ኣብ ዘይ እጅትሃድ ዘይከውን ቦታ ይገብር ኣሎ ማለት እዩ። ምክንያቱ ንሕና ከምቲ ረሱል ሰለላሁ ዐለይሂ ወሰለም ዝበለና ኣሰጋግዳን ከምቲ ረሱል ሰለላሁ ዐለይሂ ወሰለም ዝበለናን ኣካይዳን ጥራይ ኢና ክንከይድ ዝፍቀደና እምበረይ ንሕና ሕጂ ሓድሽ ነገራት ክንገብር ኣይፍቀደናን። ንኣብነት ረሱል ሰለላሁ ዐለይሂ ወሰለም ከመይ ገይሩ ይሰግድ ነይሩ፣ ከመይ ገይሩ ሓጅ ይኸይድ ነይሩ፣ ከመይ ገይሩ ኣብ ሓጅ ኩሉ ዝጥቀሙ እስታት ናሃቱ ተኸቲልና ንኸይድ ማለት እዩ። ስለዚ ከም ዝበልናዮ እቲ ናሃቱ ብምሉእ ታሪክ ረሱል ሰለላሁ ዐለይሂ ወሰለም ህይወቱ ዝገልፀልና ማለት እዩ። ተተደመነ ሲራ ኢሉ ኣነበውያ ነሽኣ፣ ኩሉ ነሽኣ ናይ ረሱል ሰለላሁ ዐለይሂ ወሰለም ከመይ ኢሉ መዓስ ተወሊዱ፣ ከመይ ኢሉ ተወሊዱ፣ እንታይ ነይሩ ታሪኩ ክንፈልጥ ኢና። ኣብ ጥዕንኡ ግዜ፣ ኣብ ዝሓመመሉ ግዜ፣ ኣብ መገሽኡ፣ ኣብ ዓዱ ተቐሚጡ እንከሎ፣ ኣብቲ ናቱ ቀዘዋት ጦርነት ዝወፀሉ ሊደር ኮይኑ፣ ኣቦ ኮይኑ፣ ሰብኣይ ኮይኑ፣ ያኒ ብማዕና በዓል ሓዳር ኮይኑ ከመይ ነይሩ ምስ ኣንስቱ? ስብሓንላህ ረሱል ሰለላሁ ዐለይሂ ወሰለም ከመይ የተዓመል ነይሩ? ምስ ቆልዑት፣ ምስ ፋጢማ፣ ምስ ጓሉ ከመይ የተዓመል ነይሩ? እዚ ኩሉ ሲራ ናቱ ዝገልፅ ማለት እዩ። ቀፂሉ እቲ ኣህዳፍ ሲራ ከ ኣለና ማለት እዩ። ኣህዳፍ ሲራ ንምንታይ እዩ? እቲ ዓላማ ናይቲ ሲራ ሲ ናይ ረሱል ሰለላሁ ዐለይሂ ወሰለም ዓላማ ንምፍላጥ ሲ እንታይ እዩ ማለት እዩ ክንብል ከለና التعريف عليه كبشر يصيبه ما يصيب البشر። ቀዳማይ ነገር ረሱል ሰለላሁ ዐለይሂ ወሰለም ኩላትና ንፈልጥ ኢና፣ ወዲ ሰብ እዩ ነይሩ ማለት ሲ ከምዚ መላኢካ ኣይኮነን፣ ካብ ደቂ ሰባት ዝወፀ ነገር ኣይኮነን። ላኪን ንዕኡ ዝምልከቶ ነገራት መዋሰፋት ከዓ ኣሎ። ረሱል ሰለላሁ ዐለይሂ ወሰለም ዝፍቀዶ ዝነበረ ነገራት ኣሎ፣ ንዕኡ ዝኾነ ሓላ ዝነበረ ንካልእ ሰብ ዘይኮነ ኣሎ። ላኪን ብመሰረቱ ግን ረሱል ሰለላሁ ዐለይሂ ወሰለም ከማና እዩ፣ ወዲ ሰብ እዩ፣ ከማና እዩ፣ በሸር እዩ። ያኒ መላኢካስ ኣይኮነን፣ መልኣክ ኣይኮነን፣ ወይ ከዓ ካብ ካልእ ፕላኔት ዝመፀ ንበይኑስ ኣይኮነን። ካብቲ ደቂ ሰባት ደቂ ዓዱ ካብ ሓደ ቦታ ካብ ቁረይሽ ማለት እዩ፣ ካብኡ ዝነበረ ማለት እዩ። ሓደ التعرف عليه كنبي يتميز ببشريته عن البشر بمميزات። ነቢ ምዃኑ ከዓ እንታይ እዩ ፍልይ ዘብሎ ካብ ደቂ ሰባት? ወዲ ሰብ ኢና ምሽ ኢልና፣ ካብ ወዲ ሰብ ዘፍልዮ ነገራት ከዓ ከም ነቢ ኮይኑ ሲ እንታይ እዩ ዘፍልዮ ካብኡ እንድሕር ኢልና ከዓ ክንመፆ ኢና ማለት እዩ። ሓደ التعرف عليه كقائد قاد أمة لم يشهد الزمان مثيلها። سبحان الله، صلى الله عليه وسلم። ክዝከር ከሎ ኩላትና ሰለላሁ ዐለይሂ ወሰለም ንበል። ለኣኑ ሽመይ ተዘኪሩ ኢሉ ረሱል ዐለይሂ ሰለም፣ ናተይ ሽመይ እንዳተዘከረ ሰላም ዘይብል ማለት እዩ። ሰለላሁ ዐለይሂ ወሰለም ዘይብል እንድሕር ኮይኑ ኢሉ በኺል እዩ፣ ሓደ በኺል እዩ። ያኒ ሓደ በኺል ጥራስ ዝኾነ እዩ ሰለላሁ ዐለይሂ ወሰለም ዘይብል ማለት እዩ። ንሕና ሰላት ዐለ ነቢ ክንገብር ከለና ረቢ ከዓ ንዓና ሰላም ይብለና። ስብሓንላህ። ስለዚ ንሕና ኢና ተጠቐምቲ። ሰላት ዐለ ነቢ ሰለላሁ ዐለይሂ ወሰለም ክንብል ከለና ንሕና ልሙስተፊዲን። ቀፂሉ እንታይ ይብለና ማለት እዩ? ከም ሓደ ሊደር ዝነበረ ኣብ ዓለም ፍፁም ከም ረሱል ሰለላሁ ዐለይሂ ወሰለም ሊደር ኣይተረኣየን፣ ፍፁም ኣይተረኣየን። ያኒ ምስ ማንም ክወዳደር ኣይክእልን እዩ ረሱል ሰለላሁ ዐለይሂ ወሰለም። ረሱል ሰለላሁ ዐለይሂ ወሰለም ረሒም፣ ኣብ ጦርነት ድዩ ኣብ ኩሉ እቲ ራሕማ ናሃቱ ንዓለም ዝመፀ ራሕማ ማለት እዩ። ከምኡ ሊደር ኣይነበረን። ስለዚ ንሕና ከዓ ከመይ እዩ ከም ሊደር ክንፈልጦ ኢና ማለት እዩ። ረሱል ሰለላሁ ዐለይሂ ወሰለም እንታይ እዩ እቲ ናሃቱ ሊደር ዘግበሮ ወይ ድማ መራሒ ዘግበሮ ዘፍተዎ መራሒ ሲ እዚ ኩሉ ህዝቢ ዝፈትዎ ነበረ፣ ሰሓባ ናቱ ዝፈትዎ፣ ንሕና ንፈትዎ ንምንታይ እዩ ረሱል ሰለላሁ ዐለይሂ ወሰለም ማዕሮ ከምዚ ዝፍተዎ ኮይኑ ክንፈልጥ ኢና ማለት እዩ። እቲ ኣህዳፍ ካብኡ እዩ። ቀፂሉ ከዓ እንታይ ይብለና? التعرف عليه كقائد ኢልና፣ التعرف عليه كعالم يستقبل الأسئلة ويجيب عليها። እንደገና ከዓ ዓለም ነይሩ ረሱል ሰለላሁ ዐለይሂ ወሰለም፣ እቲ ዕልሚ ኩሉ ረብል ዓለሚን ሂብዎ ማለት እዩ። ቁርኣን ኣብኡ ስለ ዝወርድ ዝነበረ፣ ዕልሚ ስለ ዝነበሮ፣ ሰሓባ መፂኦም ንመን ይሓቱ ነይሮም? ኣዕራብ መፂኦም ንመን ይሓቱ ነይሮም? ያ ረሱሉላህ ከምዚ ከምዚ ዲን በዚሑና ያ ረሱሉላህ፣ ዝኾነ ነገር ብዛዕባ እሙር ዲን ሲ ኩሉስ በዚሑና፣ ቅርንጫፋት በዚሑና መሰለን ይብል ሓደ ኣዕራቢ መፂኡ። ዝኾነ ነገር እስከ ንገረኒ ያ ረሱሉላህ፣ ንዓነ ሒዘ ክኸይድ ይብሎ፣ ከምዚ ግበር ከምዚ ግበር ከምዚ ግበር ይብሎ ማለት እዩ። ኣኖ ዓለም እዩ ረሱል ሰለላሁ ዐለይሂ ወሰለም። ኒሳእ መፅአን ከዓ ይሓትኦ፣ ያ ረሱሉላህ ከምዚ ከምዚ፣ ንኣብነት መሰለን ሱረት ቀድ ሰሚዓ፣ እዚኣ ንምንታይ ሱረት ሙጃዲላ፣ ሙጃዲላ ማለት ክትዕ ማለት እዩ። እዚኣ ሙጃዲላ ጠብዓን እንሻኣላህ ታሪክ ናታ ክነልዕላ ኢና። ንረሱል ሰለላሁ ዐለይሂ ወሰለም መፅያ ተኻቲዓቶ። እዚ ከዓ ሕጂ ሓደ ካብቲ መፅያ ጠሪዓ ማለት እዩ። ያ ረሱሉላህ፣ ኣነሲ በዓል ቤተይ እዚ ኩሉ ደቁ ዕብየሉ፣ እዚ ኩሉ ኣካለይ ተጠቒሙሉ፣ እዚ ኩሉ ከብደይ ንረሒም፣ ንማህፀን ንደቀይ ንደቁ ወሊደሉ፣ እዚ ኩሉ ናሃተይ ኣጥባት ንዕኡ ንደቁ ብልዒ መብልዒ ኮይኑ፣ ሕጂ ይብለኒ ኣሎ፣ ኣንቲ ዓለየ ከዛህሪ ኡሚ፣ ሕጂ ንስኺ ኸላስ ኣይትኾነንን ኢኺ፣ ከም ኣደ ኢኺ ኢሉኒ ኢላ መፅያ ጠሪዓትሉ ረሱል ሰለላሁ ዐለይሂ ወሰለም። ያኒ ተኸየሉ፣ ዓኢሻ ኣብቲ ቁርፋ ነይራ ምስኡ፣ ኣብታ ሩም፣ እታ ንእሽተይ ሩም ናይ ረሱል ሰለላሁ ዐለይሂ ወሰለም ንዓኢሻ ነይራ። ንሳ ኣብኡ እንዳሃለወት እዚ ኩሉ ክትካታዕ ከላ እዚኣ ሰበይቲ ምስ ረሱል ሰለላሁ ዐለይሂ ወሰለም ኣይሰምዐትን ዘረባ እዚ። ወረሱል ሰለላሁ ዐለይሂ ወሰለም ከዓኒ መልሲ ኣይሃባን ዳይሬክት። ምክንያቱ ናይ ግድን ዋሒ ክመፀ ኣለዎ፣ ብዛዕባ እዚ ጉዳይ እንታይ ከም ዝብል መልእኽተኛ ስለ ዝኾነ ካብ ባዕሉ ኣውፂኡ ኣይዛረብን ነይሩ ረሱል ሰለላሁ ዐለይሂ ወሰለም። ሊዛሊክ ስጋብ ቁርኣን ዝመፅእ ተፀቢዩ፣ ቁርኣን መፂኡ ማለት እዩ። ቀድ ሰሚዐ ኣላሁ ቀውለ ለቲ ቱጃዲሉካ ፊ ዘውጂሃ። ንሕና ስብሓንላህ ኣብዚ እዋን እዚ እንድሕር ሓንቲ ሰበይቲ ንሰብኣያ ተኻቲዓቶ፣ ያኒ ብጣዕሚ የንፀርፀር ሙምኪን ይኸውን። እዚኣ ንረሱል ሰለላሁ ዐለይሂ ወሰለም መፅያ ተኻቲዓቶ ኢላቶ፣ ሰብኣየ ከምዚ ኢሉኒ፣ ከመይ ገይሩ ከምኡ ይብለኒ? ሓቂ ናታ ክትፈልጥ ደልያ። ለኣኑ ሓንቲ ጓል ኣንስተይቲ ክምርዓዋ ከሎ ሓደ ሰብኣይ ወይ ሓደ ወዲ ጋና ብመንእሰይ ወሲድዋ፣ ላኪን ስብሓንላህ ናይ ግድን እቲ ኩነታት ናይ ህይወታ ትሓልፍ ጓል ኣንስተይቲ ትወልድ፣ ትኸብድ፣ ቆልዑት ትዕቢ፣ ከምቲ ጓል 18 ጓል 20 ከላ ክትፀንሕ ኣይትኽእልን እያ። ፎቶ ሞዴል ኮይና ክትፀንሕ ኣይትኽእልን እያ። ፈሕጂ ዘሎ ዘመን ኣምፂዎ ዘሎ ሽግራት ንብዙሓት ኣሕዋትና ደቂ ኣንስትዮ ኣሰብኡተን ካልእ ነገር እንዳረኣዩ መሳኪን ንዓተን ክንደይ ይማስንወን ይውዕሉ ማለት እዩ። ከም ዘይኮንኪ ከምዚ የወዳድርወን ምስ ካልኦት ያኒ። فهذا لا يجوز። ለኣኑ ንሳ እውን እኮ ሓደ መዓልቲ ከምኡ ነይራ ማለት እያ። ላኪን ደቅኻ ክተዕቢ፣ ንደቅኻ ክተስቲ ኣብ ከምኡ ኩነታት ትበፅሕ ማለት እዩ። ወእሱ እቲ ሰብኣይ ከማነይ ከምኡ ንባዕሉ ሓሊፉ እንዳሃለወ ግን ኩሉ ግዜ ኣብታ ጓል ኣንስተይቲ እዩ ተፅዕኖ ዝኸውን። ወሊዛሊክ ኣብ እስልምና ሪኢኹም ኣንሲፍዋ ነዚኣ ሰበይቲ እዚኣ ቁርኣን ወሪዱ፣ ኣብ ሱረት ኣልሙጃዲላ፣ ኣብኡ እቲ ሓል እንታይ ከም ምዃኑ ቁርኣን ወሪዱ ካብ ሸውዓተ ሰማይ ወሪዱ ቁርኣን ማለት እዩ። ሓቂ ናሃታ ሂብዋ ስብሓንላህ። ወሊዛሊክ ረሱል ሰለላሁ ዐለይሂ ወሰለም ከም ዓለም መጠን ክሕተት ከሎ ከምዚ ከመይ ዓይነት መልሲ ይምልስ ነይሩ፣ ይፅበ ነይሩ ማለት እዩ። እቲ ዝፈልጦ መልሲ ከዓ፣ እቲ ዝግባእ መልሲ ከዓ ይህብ ማለት እዩ። ቀፂሉ ከዓኒ ዓለም ኮይኑ ዝተፈላለየ ሕቶ ይመፆ ነይሩ። ቀፂሉ ከዓ التعرف عليه كزوج في بيته وفي أهله، كيف يعامل أزواجه وكيف يعامل أهله። እዚ ከዓ ንሕና ኩላትና ክንፈልጥ ዝግባኣና ረሱል ሰለላሁ ዐለይሂ ወሰለም ከም ኣቦ መጠን ከመይ ነይሩ፣ ከም በዓል ሓዳር መጠን ሰብኣይ ከመይ ነይሩ፣ ንዓኢሻ ከመይ ይዓምላ ነይሩ። ስብሓንላህ ሰራሐተን ንሕና ያኒ ሲረት ረሱል ሰለላሁ ዐለይሂ ወሰለም ከዘውጅ ኩላትና ኣሰብኡት ኣንስቲ ተንፈልጥ ነርና፣ ወላሂ ልዓዚም ክንደይ ኣሕዋልና ምተዓረየ ነይሩ፣ ክንደይ ምተቐየረ ነይሩ። ዝገርመኩም ንምንታይ ረሱል ሰለላሁ ዐለይሂ ወሰለም ጠብዓን ብዝርዝር ክንመፆ ኢና፣ ንእግሪ መንገድና ክነልዕሎ እቲ ሲራ ንምንታይ ጠቕሚ እቲ ኣህዳፍ ናሃቱ እቲ ናይ ግድን ስለ ዝኾነ፣ ንምዝካር ዝኣክል ማለት እዩ። ንምንታይ ዘውጅ ኮይኑ ከም ሰብኣይን ሰበይትን ዘሕልፍዎ ሽግራት ኣብ ሓዳሩ ነይርዎ። ያኒ ምስ በዓል ዓኢሻ እተን ኣንስቱ ብሓደ ኮይነን ዝገብረኦ ናይ ኣንስቲ ሽግራት ነይሩ። ከመይ ገይሩ ይዓምለን ነይሩ? ከመይ ገይሩ ይቕበሎ ነይሩ? ንኣብነት ዓኢሻ ክትቀንእ ከላ ቅንኣት ክስምዓ ከሎ መሰለን፣ እሱ ከመይ ይሪኦ ነይሩ እቲ ቅንኣት ናሃታ? ሃል ብሕማቕ ገይሩ ይገንሓ ነይሩ ወላስ ማዕለሽ ተረድእዋ፣ ያኒ ቅንኢ ናሃታ ኢሉ ይቕበሎ ነይሩ? ስብሓንላህ ረሱል ሰለላሁ ዐለይሂ ወሰለም ከሪም እዩ ነይሩ። ያኒ ሓታ መፅአን ክሕክያሉ ከለዎ ጓል ኣንስተይቲ ጠብዓን ሰብኣይ ፅን ኢሉ ዝሰምዓ እያ ትፈቱ። ደቂ ኣንስትዮ ያኒ ወላ ፅቡቕ ኣለኻ ሕማቕ ኣለኻ ኣይትበላ። በስ ፅን ኢልካ ክትሰምዓ ከለኻ፣ ንፉዕ ሰማዓይ ክትከውን ከለኻ ብጣዕሚ እያ ትሕጎስ ጓል ኣንስተይቲ። ረሱል ሰለላሁ ዐለይሂ ወሰለም ከምኡ ነይሩ። መፅአን ዝኾነ ክሕክያሉ ከለዋ ፅን ኢሉ እዩ ዝሰምዐን፣ ኣይኮልፈንን እዩ። ወላ ሃጠው ቀጠው ይበል፣ ወላ ሃለውለው ይኹን፣ ወላ ዘይጠቅም ነገር። ንብዙሓት ደቂ ተባዕትዮ መፅያ ሕጂ ክትሕክየሉ ቆልዑ እንታይ ገይሮም፣ ከምዚ ኣብ እንታይ ኣጋጢምዋ፣ መሓዛኣ እንታይ ገይራታ ወይ ከምዚ ገለ መለ ክበሃል ከሎ ክላእ ሃለውለው እዚ ከዓ ናይ ኣንስቲ ክብል ይኽእል ሓደ ወዲ ተባዕታይ። ንዓኣ ግን ሙሂም ጅደን። ለኣኑ መሓባ ናሃትካ ብኡ ኢኻ ክትገልፀላ ትኽእል። ፅን ኢልካ ክትሰምዓ ከለኻ ሓሳብ ተድልዩ ሓሳብ ክትህባ፣ ፅቡቕ ኣለኺ ጌጋ ኣለኺ ምብዛሕ ዘይኮነ እህ እህ ኢልካ ክትሰምዓ ጥራይ ከለኻ ብጣዕሚ እያ ትሕጎስ። ያኒ ሓደ ካብቲ ረሱል ሰለላሁ ዐለይሂ ወሰለም ዝገብሮ ዝነበረ ኣብቲ ህይወቱ ማለት እዩ ክንፈልጦ ኢና ብኢዝኒላሂ ተዓላ። ተዓሩፍ ዓለይ ሚን ኺላል ሙዓመለትሁ ኣብቲ ኣብ ገዝኡ ማለት እዩ። ይሕግዝ ዶ ነይሩ? ይሰርሕ ዶ ነይሩ? ዋላስ ናይ ኣንስቲ ስራሕ እዩ ኣይሰርሕን ይብል ነይሩ? እስታት መሰለን ከመይ ገይሩ ኣንስቱ ከዓ ይዓምለን ነይሩ? እዚ ማለት እዩ ሓደ። ቀፂሉ ከዓ التعرف عليه من خلال معاملته للصغار والكبار والجيران والأرحام والحيوانات بل والأعداء، كيف كان يتعامل مع أعدائه. እዚ ሕጂ ረሱል ዐለይሂ ሰለም ሲራ ዘፍልጠና እንታይ እዩ? ከመይ ገይሩ ምስ ቆልዑት ሙዓመላ ነይርዎ? ንሕና ከመይ ጌርና ቆልዑትና ንዓምሎም? ረሱል ዐለይሂ ሰለም ከመይ ገይሩ ቆልዑት ይዓምል ነይሩ? እዚ ጠብዓን ያኒ ኣሓዲስ ከሲራ ኣሎ ዝገልፅ ማለት እዩ። ምስ ዓበይቲ ከመይ ገይሩ ይቐርቦም ነይሩ? እንታይ እዩ ናቱ ሪሌሽንሽፕ ዝነበረ ምስ ዓበይቲ፣ ምስ ቆልዑት፣ ምስ ጎረባብቲ፣ ምስ ኣርሓም? ኣርሓም ከዓ ጠብዓን ቤተሰቡ ኣዝማዱ ከም በዓል ሓወቦታቱ፣ ኣሞታቱ፣ ኣዝማዱ ማለት እዮም። ወልኣርሓም ወልሓይዋናት፣ እንስሳ ከዓ ከመይ ገይሩ ረሱል ዐለይሂ ሰለም ይዓምሎ ነይሩ? ምክንያቱ እዚ ንሕና ኩላህና እዚ ነገራት እዚ ዘጋጠመና እዩ። ጎረባብቲ ኣለውና፣ ቤተሰብ ኣለውና፣ ኣንስቲ ኣለዋና፣ ሰብኡት ኣለውና፣ ቆልዑት ኣለውና፣ ጎረባብቲ ኣለውና፣ ፀላእቲ ኣለውና። ከመይ ኢና ሙዓመላ ክንገብር ዘለና? ካብቲ ረሱል ሰለላሁ ዐለይሂ ወሰለም መንባዕ ኣውፂና ኢና ክንጥቀም ንኽእል። ወልኣዕዳእ፣ ፀላእቲ ከዓ ጠብዓን ዓላ መስተዋ ኩሉ ክኸውን ይኽእል። ዓላ መስተዋ ፐርሶናሊቲ፣ ንዓኻ ከም ፐርሰን ጥራይ፣ ከም ያኒ ወዲ ሰብ፣ ከም ንዓኻ ዝፀልኡኻ ኢንዲቪድ ዝፀልኡኻ ሰባት ኣለዉ። መን እዮም? እንታይ ጌርካዮም? ዋላ ሓንቲ ይገበርካዮም። ምናልባት ብተፈላለየ ምክንያት ዝፀልኡኻ ክኾኑ ይኽእሉ እዮም። ከመይ ጌርካ ምስዚኣቶም ተዓሙል ትገብር? መሰለን ዓላ መስተዋ ዓኢላ ክፀልኡኻ ይኽእሉ፣ ካብ ቤተሰብ ፀላእቲ ክህልዉ ይኽእሉ፣ ካብ መሓዙት ፀላእቲ ክህልዉ ይኽእሉ፣ ካብ ዓላ መስተዋ ኡማኻ ፀላእቲ ኣለዉ። ጠብዓን ዓላ መስተዋ ዓዲ ፀላእቲ ኣለዉ። እቲ ፀላኢ ደረጃ ካብ ደረጃ ተፈላለየ ክኸውን ይኽእል። ስለዚ ረሱል ሰለላሁ ዐለይሂ ወሰለም كيف كان يتعامل مع الأعداء፣ ምስ ፀላእቱ እንታይ ዓይነት ሜካኒዝም ይጥቀም ነይሩ? ናይ ግድን እዚ ዝተፈላለየ ሜካኒዝም ነይርዎ። ጠብዓን ሓደ ሓደ ግዜ ስልሚ ክኸውን ይኽእል፣ ሱቕ ኢሉ ይሕልፍ ክኸውን ይኽእል። ሓደ ሓደ ግዜ የድልየካ እዩ፣ ከምኡ ኢልካ ሱቕ ኢልካ ክትሕልፍ የድልየካ ክኸውን ይኽእል። ካልእ ግዜ ከዓኒ ብጣዕሚ ክትዛረብ ክተብፅሕ ዘድልየካ ክኸውን ይኽእል፣ ፀላኢኻ ማለት እዩ። ኣብ ካልእ ደረጃ ከዓኒ ምናልባት ካልእ ኣክሽን ትወስደሉ ክህሉ ይኽእል፣ ስጋብ ጦርነት ክበፅሕ ይኽእል ማለት እዩ። ንምንታይ? ፀላኢኻ ፀላኢኻ እዩ። ፀላኢኻ ንዓኻ ፅቡቕ ዝምነየልካ ስለ ዘይኮነ፣ ፀላኢኻ ማለት ኩሉ ግዜ ክሓልመልካ፣ ብሕማቕ ነገር ክትበፅሕ ክሓልመልካ ስለ ዝደሊ፣ ናይ ግድን ንፀላኢኻ ትከላኸል ኢኻ ማለት እዩ። ጠቢዒ ኣብቲ እስልምና ከዓኒ ንፀላኢኻ ንኽትከላኸል ሕጊ ኣቐሚጥዎ ማለት እዩ። ፈረሱል ሰለላሁ ዐለይሂ ወሰለም ከመይ ነይሩ ካብኡ ክንፈልጥ ኢና ማለት እዩ። التعرف عليه كيف كان حاله مع الأنبياء والمرسلين، هل أتى بشيء لم يأت به من سبقه من الرسل أم جاء تابعا لمن سبق؟ وما هي درجته وسط النبيين صلوات الله عليهم أجمعين؟ وهل عاب على نبي أم ماذا صنع؟ ሕጂ ጠብዓን ረሱል ዐለይሂ ሰለም መጀመርታ ነቢ ኣይኮነን፣ ግን መጠረሻ ነቢ እዩ። ሕጂ እቶም እሱ ምስቶም ካልኦት፣ ያኒ تعرف على كيف كان حاله مع الأنبياء والمرسلين፣ ምስቶም ካልኦት ኣንቢያታት፣ ብዛዕባ እቶም ካልኦት ኣንቢያታት ክገልፅ ከሎ ረሱል ዐለይሂ ሰለም እንታይ ኢሉና? እንታይ ገሊፁልና ብዛዕባኦም? ያኒ ደሓር ከ ንሳቶም ዘምፅዎ ያኒ ድዩ ኣምፂኡስ ንሳቶም ዝተዋሃብዎ ማለት እዩ። هل أتى بشيء لم يأت به من سبقه ማለት እሱ ድዩ ፍልይ ዝበለ ነገራት ኣምፂኡ ንሳቶም እቶም ቅድሚ ሕጂ ኣንቢያታት ዝነበሩ ዘምፅዎስ፣ ወላስ ንበይኑ ፍልይ ዝበለ ነገር ኣምፂኡ? ሓደ ወላስ ናቶም ተኸታላይ እዩ? ከምዚ ገሊኦም እንታይ ይብሉ ከካፍኡ ማለት እዮም። ረሱል ዐለይሂ ሰለም መፃሕፍቱ ካብትን ካብትን ጠራቂሙ፣ ካብ ክርስትና፣ ካብ ይሁድና፣ ካብትን ካብትን ኣምፂእዎ ይብሉ። ሓሻ ሊላህ፣ ፍፁም ከምኡ ኣይኮነን። ቁርኣን ፅፉፍ ቃል ናይ ረቢ ስብሓነሁ ወተዓላ ብጅብሪል ገይሩ ናብ ረሱል ሰለላሁ ዐለይሂ ወሰለም ዝወረደ እዩ። እዚ ክታብ እዚ ከዓ፣ እዚ ቁርኣን እዚ ከዓ መጠረሽታ ደምዳሚ ዝወረደ ማለት እዩ። ናይ ባዕሉ ሸርዕ ሒዙ ዝመፀ ማለት እዩ። ላኪን ኣብ ቁርኣን ኩሉ ነጊሩና ማለት እዩ። ሸርዕ ማ ቀብለና፣ ናይ ቅድሚ ሕጂ ዝነበሩ ሸርዕ እንታይ ነይሩ፣ ናይ ሕጊ ናይ በኒ እስራኤል እንታይ ነይሩ፣ ሕጊ ናይ ነሳራ እንታይ ነይሩ፣ ሕጊ ናይቶም ካልኦት እንታይ ነይሩ፣ እንታይ ዒባዳ ይገብሩ፣ ኩሉ እዚ ሓኪዩልና ማለት እዩ። وما هي درجته وسط النبي፣ እንታይ እዩ ደረጃ ናይ ረሱል ዐለይሂ ሰለም ከዓ፣ ደረጃ ናሃቱ ከም ነቢ እንታይ እዩ? ኣብ መንጎ እዞም ኩሎም ኣንብያታት ሲ ናይ ረሱል ስ ሰለም ከመይ እዩ ናቱ ደረጃ፣ ከመይ እዩ ናቱ ክንርኢ ኢና። ሰለዋቱላሂ ዓለይሂም ጀሚዓን ኩላቶም። ወሀል ዓባ ዓላ ነቢይን ኣም ማዛ ሰናዕ። ሓደ መዓልቲ ረሱል ስ ሰለም ካብቶም ኣንብያታት ኣብ ቁርኣን ተዘከሩ ዝበለና ረብል ዓለሚን ብዛዕባኦም ወይ ካልኦት ሃል ሕማቕ ነገር ብዛዕባኦም ተዛሪቡ ይፈልጥ ወይ ሓንቲ ዘይኮነ ነገር ወይ ጌጋ ነገር ረሱል ስ ሰለም ተዛሪቡ ይፈልጥ ብዛዕባኦም? እዚ ክንፈልጥ ኢና። ጠብዓን ረሱል ስ ሰለም ብዛዕባ ሓደ ነቢ ሕማቕ ተዛሪቡ ኣይፈልጥን። መሳድር ሲራ ከዓ ሕጂ ንኣብነት እዚ ብዛዕባ ሲራ ኢልና ማለት ኢና፣ ኣፍሊጥናዮ ሲራ እንታይ ምዃኑ ማለት እዩ። በብሓደ ጌርና ክንመፆ ኢና። መሳድር ናሃቱ ካበይ ይመፅዩ? ሲራ ሲ ካብ ምንታይ ኢና ሲራ ዝመፀ ንፈልጥ ማለት እዩ። ሓደ መሳድር ሲራ ነበዊያ التي يمكن من خلالها التعرف على سيرة النبي محمد صلى الله عليه وسلم. هذا التعرف እዚ ብዛዕባ ረሱል ስ ሰለም ክንፈልጦ ንኽእል ካበይ እዩ? እቲ ቀንዲ القرآن الكريم። ቁርኣን الكريم حتى سورة محمد ትብል ኣላትና صلى الله عليه وسلم። ያኒ ረሱል ስ ሰለም ብዛዕባ እቶም ካልኦት ኣንብያታት ብዛዕባ እቶም ኩሉ ዘገልፀና ቁርኣን ማለት እዩ። ቀፂሉ ከዓ السنة النبوية፣ እቲ ናቱ ሱና ዝበልናዮ ጠሪቃ፣ ሱና ማለት መንገዲ ማለት እዩ። እቲ መንገዲ ኣነባብራ፣ ኣዘራርባ፣ ኣካያይዳ፣ ኩሉ ነገር ናይ ረሱል ስ ሰለም ማለት እዩ። ኣብ ህይወቱ ዝነበረ እዚ ሱና ነበዊያ القولية والفعلية፣ ኩሉ ዋላ እቲ ሬኮመንዴሽን ዝገበሮ ዋላ ሱና ንባዕሉ ዘይገበሮ ንዓና ሬኮመንዴሽን ተገይሩና ሱና ማለት እዩ። ገሊኡ ግበሩ ኣይትግበሩ፣ ግበሩ ሱቕ ዝበሎ ከዓ ነገራት ከዓ ኣሎ ማለት እዩ። ቀፂሉ ከዓ መን ይመፅእ? መስደር ኣፍዋህ ሰሓባ الكرام፣ እቲ ሰሓባ رضوان الله عليهم ዝበልዎ ማለት እዩ። ለኣኑ ረሱል ስ ሰለም ባዕሉ ነጊሩና እዩ። እቲ ዝበለፀ ግዜ ናሃተይ ግዜ ኣነ ዘለኽዎ ግዜ ኢሉ። ድሓር እቶም ናሃተይ ሰሓባ ቀፂሎም ድሕሪኡ ከዓ ታቢዒን፣ ሰለስተ ጀነሬሽን ድሕሪ ረሱል ስ ሰለም፣ ክልተ ጀነሬሽን ማለት እዩ ናሃቱ ጀነሬሽን ዝነበሩ፣ ድሕሪኡ ዝመፁ ሰሓባ፣ ድሕሪኡ ታቢዒን፣ እዚኦም ተም ቤስት ወይ ድማ ተም ዝበለፁ القرن፣ ቀርን ኣነ ዘለኽዎ ቀርን والقرن ዝመፁ ድሕሪኡ እቲ ሳልሳይ ቀርን ኢሉ ረሱል ስ ሰለም። ስለዚ እቶም ዝበለፁ እዚኦም ነይሮም ማለት እዮም። ብከምዚ እዩ እቲ ሲረት ረሱል صلى الله عليه وسلم ክንፈልጦ ንኽእል ማለት እዩ። ጠብዓን ቁርኣን ከም ተፃሓፈ ኩላትና ንፈልጥ ኢና። كتب القرآن الكريم بين يدي رسول الله صلى الله عليه وسلم، فكان يأتي جبريل عليه الصلاة والسلام وكان يأخذ منه النبي صلى الله عليه وسلم ويملي ويكتب الكتاب. أما ما حدث في عصر الصديق فهو تدوين القرآن الكريم وليس كتابته، فهناك كتابة وهناك تدوين وهناك كتابة وهناك جمع. ሕጂ እቲ ረሱል ስ ሰለም ቁርኣን ክወርድ ከሎ ዳይሬክት ይፅሕፍዎ ነይሮም እቶም ሰሓባ ነይሮም፣ ኩታብ ልዋሒ ዝበሃሉ ዳይሬክት ይፅሕፍዎ ነይሮም። ከምዚ ካልእ ሃይማኖት ኣይኮነን፣ ድሕሪ 200 ድሕሪ 300 ዓመት ዝፀሓፍ ኣይኮነን። ቁርኣን ዳይሬክት እዩ ተፃሒፉ። ረሱል ስ ሰለም ከሎ ኣብ ህይወቱ እንከሎ ተፃሒፉ ማለት እዩ። እዚኦም ኩታብ ልዋሒ ዝበሃሉ ከዓ ይፅሕፍዎ ነይሮም ማለት እዮም። ድሕሪኡ ኣብ ዘመን ኣቡበከር ስዲቅ رضي الله عنه ከዓ እንታይ ኮይኑ ማለት እዩ? ተኣኪቡ። ሕጂ ኣብ ተፈላለየ ነገር ይፀሓፍ ነይሩ፣ ኣብ ተፈላለየ ማቴርያል ይፀሓፍ ነይሩ ማለት እዩ። ድሕሪኡ ኣኪቦሞ ኣብ ዘመን ኣቡበከር ስዲቅ ተኣኪቡ ማለት እዩ። ድሕሪኡ ጀምዑ ኮይኑ፣ ድሕሪኡ ከዓ ኣብ ሓደ ሙስሓፍ ከዓ ኣብ ዘመን ዑስማን ብን ዓፋን እዩ ሙስሓፍ ኮይኑ ማለት እዩ። ስለዚ እቲ ክታብ ሱና ከዓ ተፃሒፉ ማለት እዩ። እሱ ናብ ካልእ ነጥቢ ከይኣተና እቲ ናይ ባዕሉ ዓብዪ ነጥቢ ስለ ዝኾነ እቲ መዓስ እዩ ተፃሒፉ፣ ከመይ ተፃሒፉ፣ እቲ ተድዊን ናሃቱ፣ እቲ ጀምዕ ናሃቱ ኣርእስቲ ዝሓዘ ስለ ዝኾነ ብከምዚ ኣብዚ እቲ መሳድር ሲራ፣ እቲ ሲራ ሲ ካብ ምንታይ እዩ ዝመፅእ ቀንዲ ንሱ እዩ ክንፈልጥ ዝግባኣና ማለት እዩ። ስለዚ ሲራ ክበሃል እንከሎ ብከምዚ መልክዕ ኢና ንፈልጦ ማለት እዩ። ሲረት ረሱል صلى الله عليه وسلم እቲ ካብቲ ዘቐመጥዎ እቲ ሲራ ከቐምጥዎ ከለዉ ከዓ ካብቲ ኣሓዲስ ሰሒሓ ማለት እዩ ተደዊኑ ማለት እዩ። ስለዚ መጀመርታ ክንመፆ ዘለና፣ ዓፍወን፣ መጀመርታ ክንዛረበሉ ንደሊ ማለት እዩ እንታይ እዩ? ነሰብሂ፣ ነሰብ ረሱል صلى الله عليه وسلم። መን እዩ ረሱል صلى الله عليه وسلم? መን እዩ? ወዲ መን እዩ? ጠብዓን ናይ ግድን እዩ እቲ ነሰብ ኣገዳሲ ከም ምዃኑ። ንምንታይ ንሕና ኩሉ እቲ ሲረት ረሱል صلى الله عليه وسلم ናሃቱ እቲ ሸረፍ ናሃቱ ስቕ ኢሉ ካብ ማንም ዝመፀ መን እዩ እንታይነቱ ዘይተፈለጠ ሰብ ኣይኮነን። ረሱል ሰለላሁ ዐለይሂ ወሰለም መንነቱ ዘይተፈለጠ ሰብ ኣይኮነን ማለት እዩ። ቁርኣን ኣቐሚጡልና፣ ሲረት ረሱል ሰለላሁ ዐለይሂ ወሰለም ተቐሚጡልና። ወሊዛሊክ እቲ ነሰብ፣ ዝኾነ ነሰብ ኣብ እስልምና፣ ያኒ ንእግሪ መንገድና ብጣዕሚ እዩ ብዛዕባ ነሰብ ዝግደስ ኣብ እስልምና። ምክንያቱ ወሊዛሊክ ኢስላም ሓደ ካብቲ ዝሓረሞ ዓቢ ነገር ካብቲ ከባኢር ገይሩ ዝወሰዶ ማለት እዩ፣ ዚና። ዚና ንኣብነት ወልዕያዙ ቢላህ፣ እቲ ብሓራም መንገዲ ተራኺብካ ቆልዓ ክውለድ ኣብ እስልምና ብጣዕሚ ሓሪምዎ። ለኣኑ ነቲ ወዲ ሰብ ንባዕሉ ነቲ ሕብረተሰብ ብዙሕ ሽግር ስለ ዘምፅእ፣ ወሊዛሊክ ሓደ ካብቲ እስልምና ሙቀደስ ዝገበሮ ማለት እዩ፣ እቲ ብሓላል ተመርዒኻ ክትወልድ፣ እቲ ቆልዓ መን ምዃኑ ክፍለጥ፣ ኣቦኡ መን፣ ቤተሰቡ መን ክፍለጥ ከም ዘለዎ ኣብ እስልምና ኩሉ ነናቱ ነሰብ ወይ ድማ ነናቱ ማይ ክፈልጥ ከም ዘለዎ ሓደ ካብኡ ኣገዳሲ ገይርዎ ማለት እዩ። ወሊዛሊክ ንሕና ረሱል ዐለይሂ ሰለም መን ይበሃል ሽሙ ማለት እዩ? ሁወ ሙሐመድ ብን ዓብድላህ ብን ዓብድልሙጠልብ ብን ሃሽም ብን ዓብድ መናፍ ብን ቁሰይ ብን ኪላብ ብን ሙራ ብን ከዕብ ብን ሉአይ ብን ጋልብ ብን ፈህር ብን ማሊክ ብን ነድር ብን ኪናና ብን ኹዘይማ ብን ሙድረካ ብን ኢልያስ ብን ሙደር ብን ኒዛር ብን ማዕድ ብን ዓድናን። ረዋሁ ልቡኻሪ። وعدنان من نسل إسماعيل الذبيح ابن إبراهيم عليه السلام، فرسول الله صلى الله عليه وسلم خيار من خيار من خيار. ስለዚ እዚ እዩ ነሰብ ናይ ረሱል ዐለይሂ ሰለም መን ወዲ መን ምዃኑ ማለት እዩ። ጠብዓን ኢልያስ ኢልና ናብ ነቢ ኢልያስ ዝኸይድ ማለት እዩ። ፊ ኒሃያ ናብ መን ይኸይድ ማለት እዩ? وعدنان من نسل إسماعيل። ዓድናን ከዓ ካብቲ ዘርኢ ናይ መን እዩ ማለት እዩ? ናይ እስማዒል። እስማዒል ከዓ ዐለይሂ ሰላም ወዲ መን እዩ? ወዲ ኢብራሂም ዐለይሂ ሰላም። ስለዚ ሙሐመድ ሰለላሁ ዐለይሂ ወሰለም ኣስሉ እቲ ዘርኡ ናብ መን ይኸይድ ማለት እዩ? ናብ እስማዒል ዐለይሂ ሰላም። ለኣኑ እስማዒል ከመይ ገይሩ፣ ከምቲ ኩላህና ታሪክ ንፈልጦ ማለት እዩ፣ ኢብራሂም ዐለይሂ ሰላም ንሃጀር ኣብ መካ ገዲፍዋ ምስ ከደ ማለት እዩ፣ ብሓንሳብ ክልተ ቆልዑ ተወሊዱ ኣብቲ ፊ ነፍስ ልወቅት ማለት እዩ። ኢስሓቅ ሳራ ዝወለደቶ ማለት እዩ፣ እስማዒል ከዓ ሃጀር ዝወለደቶ ኣብ መካ ተሪፉ ማለት እዩ። ሕጂ እስማዒል፣ ኩሎም ኣንብያታት ካብ በኒ እስራኤል እዮም መፂኦም። ጠብዓን ካብ በኒ እስራኤል እዮም ነይሮም። ወኢብራሂም ዐለይሂ ሰላም ንሃጀር ኣብ መካ ገዲፍዋ ምስ ከደ በይና፣ ቆልዓ ገዲዕ ሒዛ ማለት እዩ፣ ኣብዚ ሳሕራ ምስ ገደፋ ማለት እዩ፣ ብጣዕሚ ጨኒቕዋ። ንምንታይ ኢኻ ገዲፍካና ትኸይድ ዘለንኻ ኢላ ምስ ሓተተቶ፣ ረቢ ድዩ ኣዚዙካ ምስ በለቶ፣ እወ ረቢ ኣዚዙኒ ምስ በላ፣ ኻላስ ረቢ ተኣዚዙካ ረቢ ኣይድያዕናን ኢላ ማለት እዩ። ድሕሪኡ ተሪፋ ንሳ። ጠብዓን ኣብዚ እዋን እዚ ኣብዚ መካ ምስ ተረፈት፣ እንድሕር ርኢናዮ፣ ወዱ ኢብራሂም ክኸውን ከሎ ኣቦኡ ንእስማዒል ዐለይሂ ሰላም መካ ጠብዓን ብሓንሳብ ኮይኖም በንዮማ። ወሊዛሊክ ከመይ ይኸውን ማለት እዩ? እቲ ዓረብ ነቢዩን ዓረቢ ዝኾነ ምክንያት ዘምፅኦ ማለት እዩ። እዚኦም ቀባኢል፣ ዝተፈላለዩ ቀባኢል ጅርሁም ዝበሃሉ ናብኡ መፂኦም፣ ወእስማዒል ዐለይሂ ሰላም ወዲ ሃጀር ማለት እዩ፣ ምስኦም ተዋሲቡ ኣብኡ ተመርዕዩ፣ ብከምዚ እቲ ነስሊ መፅዩ ማለት እዩ። ስለዚ እቲ ንቡዋ ካብ በኒ እስራኤል ምስ ወፀ ማለት እዩ፣ ጠብዓን በኒ እስራኤል ኣይተቐበልዎን። ለኣኑ መጀመርታ ቅድሚ ንሳቶም፣ ቅድሚ ረሱል ሰለላሁ ዐለይሂ ወሰለም ቅድሚ ምምፅኡ ኣብ መዲና ንሳቶም ይነግሩ ነይሮም እዮም። ከምዚ ዝኣምሰለ ነቢ ክመፅእ እዩ፣ ከምዚ ዝኣምሰለ ዓላምኡ፣ ከምዚ ዝኣምሰለ ኢሎም ይብሽሩ ነይሮም። ስብሓንላህ፣ ኣብ መዲና ይብሽሩ ነይሮም። ጋና ረሱል ሰለላሁ ዐለይሂ ወሰለም ነቢ ከይተባህለ እንከሎ፣ ሕጂ ንሳቶም ዝፅበይዎ ዝነበሩ እንታይ እዩ? ነቢ ካብ በኒ እስራኤል ክመፅእ እዮም ዝፅበዩ ነይሮም። ፈስብሓንላህ፣ ረቢ ከም ድላዩ እዩ። ረቢ ጠብዓን ረቢ መሪፁ ንረሱል ሰለላሁ ዐለይሂ ወሰለም ካብዚ ቀቢላ እዚ፣ ካብዚ ነስሊ እዚ ገይርዎ ማለት እዩ። ክያሩ ምን ክያር፣ ካብቲ ዝበለፀ ፋሚሊ ዓኢላ መሪፅዎ ማለት እዩ። ሕጂ እንታይ ይኸውን ኣሎ ማለት እዩ? فعن واثلة بن أسقع رضي الله عنه قال قال رسول الله صلى الله عليه وسلم፣ ባዕሉ ረሱል ሰለላሁ ዐለይሂ ወሰለም እንታይ ኢሉ መስለኩም ብዛዕባ ዘርኡ? إن الله اصطفى كنانة من ولد إسماعيل። ኪናና ካብ እስማዒል፣ ካብ ወዲ እስማዒል መሪፅዎ ማለት እዩ ኣላህ ስብሓነ ወተዓላ። واصطفى قريشا من كنانة፣ ካብ ኪናና ከዓኒ እዚኣ ቀቢለት ቁረይሽ ትበሃል መሪፅዋ ረብል ዓለሚን። ያዕኒ ረቢ መሪፅዎም ቁረይሽ ከዓኒ። واصطفى من قريش بني هاشم፣ ካብቶም ቁረይሽ ከዓ፣ ካብ ቁረይሽ ከዓኒ መን ተመሪፆም ካብኦም ፋሚሊ? ያዕኒ እዚኦም በኒ ሃሽም ዝበሃሉ፣ እዚኦም ዘርኢ ናይ እንዳባሓጉኡ ቤተሰቡ ረሱል ዐለይሂ ሰለም በኒ ሃሽም ይበሃሉ። እሶም ከዓ ተመሪፆም ማለት እዮም። واصطفاني من بني هاشم፣ ካብቶም በኒ ሃሽም ከዓ ኩላቶም መዓት ሰብ ነይሮሞም። ጠብዓን በኒ ሃሽም ክበሃሉ ከለዉ ከዓ መሊኦም ክንደይ ሰባት ነይሮም። ካብኣቶም ከዓ መን ተመሪፁ? ተመሪፁ ነቢና ሙሐመድ ሰለላሁ ዐለይሂ ወሰለም። واصطفاني من بني هاشم ኢሉ ማለት እዩ ሰለላሁ ዐለይሂ ወሰለም። أخرجه مسلم። ስለዚ ኣቦኡ ረሱል ዐለይሂ ሰለም ዓብዱላህ ብን ዓብድልሙጠልብ وكان من أجمل شباب قريش። ኣቦኡ ንረሱል ዐለይሂ ሰለም ከዓ ካብቶም መልክዐኛታት ዝኾኑ ናይ ሸባብ ናይ ቁረሽ መንእሰያት ናይ ቁረሽ እዩ ነይሩ ዓብዱላህ ማለት እዩ። ጠብዓን እዚ ኣቦኡ ከዓኒ ታሪክ ኣለዎ። ንሱ ከዓኒ ኣዘቢሕ እብን ዘቢሕ ይበሃል። ረሱል ሰለላሁ ዐለይሂ ወሰለም ነዚ ዓብዱላህ ከዓኒ ካልእ ታሪክ ኣለዎ ክነምፅኦ ኢና እንሻኣላህ፣ ከመይ ከም ዝኾነ ማለት እዩ። ኣዲኡ ከዓኒ እሙሁ ኣሚና ቢንት ወሃብ፣ ካነ ኣቡሃ ሰይድ በኒ ዙህራ ሸረፈን ወሓሰበን። ጠብዓን ኣሚና ኣዲኡ ከዓ ቢንት ወህባ በርዱ ንሳ ከዓ ካብቶም ዓበይቲ ፍሉጣት ቤተሰባት ኣብ ቁረሽ ዝነበረት ማለት እያ። ኣቦ ሓጎኡ ጀድሁ ዓብድልሙጠልብ ቢን ሃሽም ወሁወ ሰይዱ ቀቢለት ቁረይሽ ለሁ ኺሳል ከሪማ ወቀድ እሽቱሂረ ብሓፍሪ ብእር ዘምዘም። ጠብዓን እዚ ኣቦ ሓጎኡ ከዓ ጀዱ ዓብድልሙጠልብ ብን ሃሽም ዓብዪ ታሪክ ኣለዎ ኣብቲ እስልምና እውን ቅድሚ እስልምና እውን እንታይ ከም ዝነበረ ክንገልፆ ኢና። እሱ ከዓ ያኒ ኣያ ናይቲ ቁረሽ ማለት እዩ ነይሩ። እሱ እዩ ሓደ መራሒ ዝነበረ ናይቲ ቀቢላ ናይ ቁረሽ ሓደ ካብኣቶም እሱ እዩ። ከሪም ነይሩ፣ ፍሉጥ እዩ ነይሩ ብጣዕሚ። ወቀድ እሽቱሂረ ብሓፍሪ ዘምዘም፣ ያኒ እዚ ብእሪ ዘምዘም ቀደም ኣብቲ ዘመን ሃጀር ማለት እዩ እስማዒል ምስ ተወለደ ምሽ ኣብቲ እግሪ ናይ እስማዒል እንዳበኸየ ከሎ ማይ ወፂኡ ማለት እዩ ዘምዘም ወብርቱዕ ማይ መፂኡ። ስብሓንላህ ሃጀር እንታይ ኢላቶ? ዘምዘም ኢላቶ። ያኒ ቀስ ቀስ በል ኢላቶ። ወኢላ ስብሓንላህ ተትገድፎ ነይራ ኣየናይ ባሕሪ ምኾነ ነይሩ ይብሉ ዑለማ ማለት እዮም። ስለዚ እቲ ዘምዘም ሽዑ ዝወፀ ማለት እዩ። እሱ ከዓ ኣቦ ሓጎኡ እዚ ዓቢ ግደ ነይርዎ ማለት እዩ ነዚ ብእር ዘምዘም ክገብር ማለት እዩ። ስለዚ መውሊድሁ ከዓ ረሱል ሰለላሁ ዐለይሂ ወሰለም፣ ውሊደ ነቢ ሰለላሁ ዐለይሂ ወሰለም ፊ የውም ልእትነይን 12 ለይለ ኸለት ምን ሸህር ረቢዕ ልኣወል ወቂለ ል9 ወቂለ ል8 ወቂለ ገይረ ዛሊክ። ያኒ ረሱል ዐለይሂ ሰለም ተወለደሉ መዓልቲ ሰለስተ ኣቕዋላት ኣሎ። ሶኒ መበል 12 ዝብል ኣሎ፣ ሸህር ረቢዕ ልኣወል፣ ረቢዕ ልኣወል ኮይኑ መበል 9 ዝበሃል ኣሎ፣ መበል 8 ዝብል ኣሎ። ግን እቲ ቀንዲ እንታይ እዩ? ኣብ ዓም ፊል እዩ ተወሊዱ። ከምቲ ዝበልኩም ካብ መጀመርታ ዓም ናይ ሓርማዝ ዝበሃል ኣብ ናይ ሱረት ፊል ዘላ ማለት እያ። ካብ ሓበሻ መፂኦም ንማካ ከፍርስሉ ዝሓሰብዎ ብዛዕባኡ ከዓ ክንገልፅ ኢና። ጠብዓን ንምንታይ እዩ እዚ ዓም ፊል እንታይ ግደኸ ነይርዎ ንረሱል ሰለላሁ ዐለይሂ ወሰለም ቅድሚ ምውላዱ ብጣዕሚ እቲ ቦታን እቲ ስትራቴጂ ቦታ ኣላህ ስብሓነ ወተዓላ ፍሉጥ ዘግበሮ ማለት እዩ። ولذلك عام الفيل وقصة أصحاب الفيل معروفة ذكرها القرآن الكريم، وذلك أن أبرهة ملك اليمن أراد أن يهدم الكعبة. لأنه ኣብ ቁርኣን ከዓ ዘኪርዎ ማለት እዩ። ኣብዚ እዋን እዚ ረሱል ሰለላሁ ዐለይሂ ወሰለም ተወሊዱ፣ እሱ ከዓ እንታይ ኮይኑ፣ እዚ ኣብርሃ ዝበሃል ማለት እዩ፣ ኣብርሃ መሊክ ልየመን፣ ኣልየመንን ሓበሻን ብሓደ እንድዩ ነይሩ ኣብቲ እዋንቲ፣ أراد أن يهدم الكعبة፣ ካዕባ ከፍርሶ መፂኡ ማለት እዩ። ورسول الله صلى الله عليه وسلم لا يزال جنينا፣ ኣብ ከብዲ ኣዲኡ ነይሩ ማለት እዩ፣ في بطن أمه التي رأت حين وضعته نورا خرج منها أضاءت منه قصور بصرى من أرض الشام። ያኒ ኣብቲ እዋንቲ ሲ ኣብ ከብዲ ኣዲኡ ነይሩ ማለት እዩ። እቲ ኣብርሃ ኣምፂኡ ከፍርሶ ንካዕባ ክደሊ እንከሎ ጋና ኣይተወለደን ነይሩ ረሱል ሰለላሁ ዐለይሂ ወሰለም። ምስ ተወለደ ከዓ ኣዲኡ ምስ ወለደቶ ከዓ ኣሚና ማለት እዩ ንረሱል ሰለላሁ ዐለይሂ ወሰለም ክውለድ ከሎ ኑር ሪኣ ማለት እዩ። ክውለድ ከሎ ስብሓንላህ ኑር፣ እቲ ክውለድ ከሎ ኑር ረሱል ሰለላሁ ዐለይሂ ወሰለም ዝተረኣየ ኑር ስጋብ ኣብ ቁሱር ቡስራ፣ ቀስር ማለት ስሎት እንታይ እዩ ዝበሃል፣ ዓበይቲ ናይ ቤተ መንግስትታት ቀስር ይበሃል። ኣብ ኣርድ ሻም፣ ኣብ ሻም ዝነበረ ኣብቲ እዋንቲ ማለት እዩ፣ ስጋብ ኣብኡ በፂሑ ማለት እዩ እቲ ብርሃን እቲ ማለት እዩ። ድሕሪኡ ومات أبوه عبد الله وهو لا يزال جنينا في بطن أمه። ኣቦኡ ጠብዓን ጋና ኣብ ከብዲ ኣዲኡ ከሎ ሞይቱ ማለት እዩ على الأرجح። فلما ولد كان في حجر جده عبد المطلب يرعاه وينظر حاجته وأمه። ሕጂ ጠብዓን ኣቦኡ ምስ ሞተ ማለት እዩ ረሱል ሰለላሁ ዐለይሂ ወሰለም ጋና ከይተወለደ ከሎ መን ተቐቢልዎ ማለት እዩ? ምስ ተወለደ ኣቦ ሓጉኡ፣ ኣቦ ሓጉኡ ከዓ ንዕኡን ነዲኡን ሓላፍነት ወሲዱ ይንከባኸቦም ነይሩ ማለት እዩ። ጠብዓን ሕጂ ቅድሚ ምውዳእና እዚ ክፋል እዚ ማለት እዩ ብኢዝኒላሂ ተዓላ ብዛዕባ ሓደ ነገር ንእግሪ መንገድና ክነዘኻኸር ኢና። ንሱ ከዓ እንታይ ኢሉ ፋኢዳ ያኒ إثرائية الاحتفال بالمولد النبوي في 12 من شهر ربيع الأول أو في غيره ليس له أصل في الشرع، بل هو من بدع الفاطميين وهم من الروافض، ولم يفعله أحد من أصحاب محمد صلى الله عليه وسلم ولا أحد من القرون الثلاثة المفضلة، ولم يرضه أحد من أئمة الإسلام. እዚ ጠብዓን ዝግበር መውሊድ ረሱል ሰለላሁ ዐለይሂ ወሰለም፣ ሓታ እቲ ታሪክ ዝገርመኩም፣ ታሪክ ናይ ተወለደሉ ረሱል ሰለላሁ ዐለይሂ ወሰለም ኢሎም ዝሓስብዎ እቲ ናይ ሞት ሰለላሁ ዐለይሂ ወሰለም መዓልቲ ዝሞተሉ እዩ ሓደ። ካልኣይ ከዓ እዚ መዓልቲ ኢሎም እሕቲፋል መውሊድ ረሱል ሰለላሁ ዐለይሂ ወሰለም ኢሎም ዝገብርዎ ማለት እዩ። ብዓዲ እስላም ኣብ ኩሉ ዓለም ኣሎ ማለት እዩ። እዚ ነገር እዚ ረሱል ሰለላሁ ዐለይሂ ወሰለም ግበርዎ ኣይበለናን ቀዳማይ ነገር። ካልኣይ ከኣ እዚኦም ፋጢሚይን ዝበሃሉ ካብቶም ረዋፍድ ሺዓ ዝበሃሉ ንሳቶም እዮም ጀሚሮሞ። ንሳቶም ጀሚሮሞ፣ ድሕሪኡ እቲ ካልእ ከኣ ተቐቢሉ። ለኣኑ እቲ ትኽክል ሱና ዘይፈልጥ እንድሕር ኮይኑ እቲ ትኽክል ዘይኮነ መንገዲ ሒዙ ስለ ዝኸይድ፣ ብኸምኡ መልክዕ እሳቶም ሕጂ ከኽብርዎ ኣብዚ ንሪኦ ዘለና ማለት እዩ። ብትኽክል ዘይኮነ መልክዕ፣ ዘይግባእ እንዳኾነ እንዳፈለጡ ዘኽብርዎ ዘለዉ ማለት እዩ። ንሕና እቲ ንረሱል ሰለላሁ ዐለይሂ ወሰለም ክብሪ ክንገብር እንድሕር ኮይና እቲ ናሃቱ ሲራ ክንፈልጥ ኣለና፣ መንነቱ ክንፈልጥ ኣለና፣ እንታይ እዩ ዝገብር ነይሩ እሞ ናሃቱ ተኸቲልና ከዓ መታን ክንገብር ክንፅዕር ኣለና። እዚ እዩ ዝመስል ናይ ሎማዓንቲ ማለት እዩ። نسأل الله سبحانه وتعالى أن يوفقنا لما يحبه ويرضاه። እንድሕር ትኽክል ኣሎ ኮይኑ فتوفيق من الله سبحانه وتعالى፣ እንድሕር ጌጋ ኣለዎ ኮይኑ ከዓ فمن نفسي ومن الشيطان። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ጠብዓን ከም ዝበልኩኹም ማለት እዩ፣ እቲ ትፅሕፍዎ ዘለኹም ኣይከታተሎን እየ እቲ ደርሲ ክገብር ከለኹ። ላኪን ኩልኹም ኣብ መላእ ዓለም ብዳይረክት ከምዚ ትፅሕፉለይን ሞራል ትህቡን ብዙሕ ደገፋት ትገብሩለይን ባረከላሁ ፊኩም ወጀዛኩሙላሁ ኸይር ክብለኩም ይደሊ። ለኣኑ ነቲ ዝገብሮ ዘለኹ ሓቦን ሞራል ንምሃብ ካብ ረቢ ርኸብዎ ክብለኩም ይደሊ። ቀፂለ ከይረሳዕክዎ ከዓኒ ኣብ ኩሉ ሶሻል ሜድያ ሸር ክትገብርዎ፣ ኣቲኹም ከዓ ኣብ ዩቱብ ይኹን ኮመንት ክትገብሩ፣ ክትፅሕፉ፣ ሳብስክራይብ ከዓ ክትገብሩ ይላወበኩም ማለት እዩ። ንሱ ከዓ መታን እቲ ናይ ዩቱብ ሕጂ እንሻላ ተዓላ ብሰፊሕ ግዜ ንዳዕዋ ንክሰርሐሉ ዝፅዕር ዘለኹ ትኽክል መታን ንክመፀለይ እንሻላ ተዓላ። ወኩልኹም ደዊልኩምን ትሓቱን ኮመንት ትህቡን ብዙሕ ነገር ሞራል ክገብር ኢልኩም ትሽጅዑንን ባረከላሁ ፊኩም ጀዛኩሙላሁ ኸይር። ብጣዕሚ የመስግነኩም ክብለኩም ይደሊ። ስጋብ መፃኢ ንራኸብ። ባረከላሁ ፊኩም። ወሰላሙ ዓለይኩም ወረሕመቱላሂ ወበረካቱ።